ሰላም ሰላም ከመይ ኣለኹም በቢ ዘለኹሞ ሰላም ጥዕና ተመኒና ብኣርከስ ስለሙ ድማ ከምቲ ልሙድ ሓድሽ ሓበሬታ ሒዝናልኩም መፂና ኣለና። ምሳና ኮንኩም ድማ ክትከታተሉ ብኽብርን ዓደምና ኣብዚ ሰሙን ድማ ኣብ ማሕበራዊ ሚድያ ኣዝዩ መዘራረቢ ብዛዕባ ኮይኑ ዘሎ ብዛዕባ ስነ ጥበባዊ ጣኒቆ ማለት እዩ። ጣኒቆ እውን ከምቲ ቀደም ከምቲ ንፈልጦ ኣብ ልቢ ህዝቢ ኣዝዩ ዓሚቑ ዝኣተወ ደራፋይ ካብ ዕሸል ዕድመና ጀሚርና ድማ ናይ ጣኒቆ ደርፊ እናሰማዕና ዝመፀና ብናይ ጣኒቆ ደርፊ እውን ዘይሰሓብ ዘይማረኽ ሰብ የለን ማለት እዩ። ጣኒቆ ሓውና ኣብዚ ሰዓት እዚ እንታይ እዩ ኣጋጢሞ? እቲ ዘጋጠሞ ድማ ብገለ ሰባት ክበሃል እንከሎ ተፈዊሱ እዩ። ብገለ ሰባት ድማ ሓሚሙ ብገለ ናይ ጥዕና ፀገም ኣስዒቦ ክበሃል ይስማዕ ማለት እዩ። ከምኡ ድማ እታ ዝፈወሰቶ ግለሰብ ድማ ብሂወት የላን ክበሃል ብበዝሒ ይስማዕ ማለት እዩ። ስለዚ ሓውና ጣኒቆ እንታይ እዩ ኣጋጢሞ? ጣኒቆ ብኸመይ ሓሚሙ ዝብል ሓበሬታ ብንፁር ናበኹም ክነብል ኢና። ምሳና ኮንኩም ድማ ክትከታተሉ ብኽብርን ዓድምና። ናዛ ቻናል ድማ ሓደሽቲ እንተደኣ ኮንኩም ላይክ፣ ሸር፣ ሰብስክራይብ ምግባር ኣይትዘንግዑ እናበልና ሰናይ ፃኒሒት ይኹነልኩም። ከምቲ ዝፍለጥ ደራፋይ ጣኒቆ ማለት እዩ ካብ ቀደም ጀሚሩ ኣብ ልቢ ህዝቢ ዝሓደረ ከምኒ በዓል ሰሎሙን ሃይለ፣ ከምኒ ኣብርሃም ኣፈወርቂ፣ የማነ ባርያ ካልኦት ኣዝዮም ህቡባት ደረፍቲ ካብኣቶም ሓደ እዩ ማለት እዩ። ጣኒቆ ብጣዕሚ ኣዝዩ ንፉዕ ደራፋይ ክኸውን እንከሎ ኣብ ልቢ ህዝቢ እውን ኣዝዩ ልዑል ተፈታውነት ዘበርከተ እዩ ማለት እዩ። ኣብ ዝሓለፈ ሰሙን ድማ ጣኒቆ ኣብ ሓደ ኮንሰርት ዝነበሮ ክደርፍ ተራእዩ ነይሩ ማለት እዩ። ኣብቲ ደርፊ ድማ ብጣዕሚ ኣዝዩ ብዘሕዝን ልቢ ዝሰብር ማለት እዩ ኢዱ እናንቀጥቀጠ ኣፉ እውን እቲ ናይ ደርፊ ቃላት ከውፅእ ማለት እዩ ኣዝዩ ተሸጊሩ ከም ዝነበረ ኩላትና ሪእናዮ። እዚ ድማ ንብዙሓት ኤርትራውያን ይኹን ተጋሩ ይኹን ብዙሓት ማሕበረሰባት ልቢ ክሰብር ክኢሉ ማለት እዩ። ምክንያቱ እቲ ጣኒቆ ዝበሃል ደራፊ ቅድሚ ሕዚ ኣብ ልቢ ኣዝዩ ተፈታዊ፣ ኣብ ልቢ ኣዝዩ ድማ እቲ ደርፉ ኣቢሉ ልቢ ብዙሓት ዝሕክም ደርፉ ማለት እዩ። ሕዚ ኣብዚ ሕዚ ወዲቕዎ ዘሎ ደረጃ ምስ ተረኣየ ደሞ ንብዙሓት ኣዝዩ ዘሕዝን ኮይኑ ፀኒሑ ነይሩ ማለት እዩ። ከምኡ ድማ ኣብዚ ቀረባ መዓልታት ድማ እቲ ደራፋይ ጣኒቆ ድማ ኣብ ከምዚ ወዲቑ ክንሪኦ ኣይደልና ብዝበሉ ቅዱሳት ወገናትና ዳርጋ ኩሉ ሰብ ዝተሳተፎ ድማ ጎፋውንዲ ተኸፊቱ ኣብቲ ጎፋውንዲ ድማ ልዕሊ $80,000 ተኣኪቡሉ እስካብ ሕዚ እቲ ምስብሳብ ድማ እስካብ ሕዚ እውን እናቐፀለ ይርከብ። ምክንያቱ ብጣዕሚ ብዙሕ ሰብ ሰሚዕዎ እዩ ማለት እዩ ናይ ጣኒቆ ሓውና በቃ እቲ ሓደ ሰብ $1,000 የውፅእ፣ እቲ ሓደ 1,000፣ እቲ ሓደ 2,000 እናበለ ኣብ ዝሓፀረ እዋን ዳርጋ 80,000 ዝኣክል ቅርሺ እዩ ተዋፂኡ ዘሎ። ሕዚ ልዕሊኡ እውን ወፂኡ ክኸውን ይኽእል እዩ ማለት እዩ። ብጣዕሚ እዩ ዘሕዝነካ ማለት እዩ። ሓውና ጣኒቆ ከምቲ ዝበሃል ዝነበረ ድማ ብገለ መድሓኒት ተገይርዎ እዩ፣ ብገለ ድማ መተት ተገይርዎ እዩ እናተባህለ ድማ ይዝረብ ቀኒ ማለት እዩ። ከምኡ እውን እታ መተት ዝገበረሉ ሰበይቲ እውን ብሂወት ከም ዘየላ ከም ዝሞተት እዩ ዝሕበር ማለት እዩ። ከምኡ እውን ብዙሕ ሰብ እውን እታ ሰበይቲ ተረኺባ ዝኾነ ውሳነ እውን እንተዝውሰና ኣብ ልዕሊ ነብሳ እውን ከቢድ ዝበሃል መጥቃዕቲ ክፍፀማ ከም ዘለዎ እናተሓበረ ነይሩ። ይኹን ደኣ እምበር ገለገለ ሰባት ድማ እዛ ንጣኒቆ ዝፈወሰቶ ሰብ ድማ ብሂወት ከም ዘየላ ክዛረብሉ ቀኒዮም ነይሮም ማለት እዩ። ኣብዚ ጉዳይ እዚ ብዙሕ ሰብ ርእይቱ እናሃበ ፀኒሑ። ጣኒቆ ሓውና ድማ ብካሊእ ወገን ብናይ ፈውሲ እንተይኮነስ ብካሊእ ሓሚሙ ከም ዝኾነ እዩ ዝሕበር ነይሩ ማለት እዩ። እዚ ግን ንሎሚ ናባኹም ኣቢልና ዘለና ጭቡጥ ሓበሬታ ድማ ጣኒቆ ሓውና ድማ ብናይ ጥዕና ፀገም ዘጋጠመ ብናይ ካሊእ ሕማም እንተይኮነስ ተፈዊሱ እዩ ኣብዚ ከምዚ ደረጃ በፂሑ ዘሎ። እቲ ፈውሲ ድማ ብናይ ምግቢ ክኸውን ይኽእል፣ ብናይ መስተ ክኸውን ይኽእል። ኣብ ግዛዕ ሕማቕ ነገር ገይረን ድማ ንስነ ጥበባዊ ደራፋይ ህቡብ ደራፋይ ተፈታዊ ኣብ ልዕሊ ህዝቢ ንብዓት ህዝቢ ዘሕብስ ዝነበረ ሓውና ድማ ኣብ ልዕሊኡ ከምዚ ዓይነት ሕማቕ ተግባር ተገይሩ ማለት እዩ። ሕዚ ብዙሓት ሰባት ርእይቶም ክህሉ ድማ ሓውና ጣኒቆ ኣብዚ ሕዚ ሰዓት ድማ ኣብ ማይ ፀሎት ከይዱ ክድሕን ከም ዝኽእል እዮም ዝሕብሩ ማለት እዩ። ይኹን ደኣ እምበር ብዘየግድስ እቲ ሕማሙ ብዘየግድስ ማለት እዩ ሓውና ጣኒቆ ደራፋይ ጣኒቆ ካብዚ ዘለዎ
ሕማቕ ሽግር ካብ ዘለዎ ፈውሲ ተላቒቑ ማለት እዩ። ከምቲ ናይ ቀደም ምስ ብርቱዕ ሓይሉ ናብ ከም ብሓድሽ ተሓዲሱ ማለት እዩ ኣብ ፅቡቅ ደረጃ ክንርኢ ንደሊ ኢና ማለት እዩ። ብጣዕሚ ኣዝዩ ዘሕዝን እዩ። ኣብዚ ዓለም እዚ ክልተ ግዜ ኣይትረአን ዝበሃል ነገር ኣሎ። ሓውና ጣኒቀን ድማ ከምቲ ንፈልጦ ምስቲ ኩሉ ፓወሩ ምስቲ ኩሉ ሓይሉ ማለት እዩ ኣብ ከምዚ ደረጃ ኣብቲ ዕሸል ዕድመኡ ምውዳቑ ድማ ኣዝዩ ዘሕዝን እዩ። ይኹን ደኣ እምበር እቲ ህዝብና ድማ ኣየሕፍረናን ኩሉ ነጠቕኒቆ ብዝብል መሪሕ ቃል ድማ ተላዒሉ ንሓውና ጣኒቆ ንስነጣዊ ጣኒቆ ድማ ናብ ሕክምና ንክበፅዕ ብናይ ቅርሺ ምስብሳብ ገይሮም ብጣዕሚ ንሱ ድማ ኣዝዩ ደስ ብዝብል ኣብ ዕዉት በፂሑ ኣሎ ማለት እዩ። ገና እዩ ማለት እዩ 150,000 200,000 ዶላር ከም ዝእከብ ከዓ እርግፀኛ እያ ማለት እዩ። ምክንያቱ ጣኒቆ ማለት ኣቦ ህዝቢ ጣኒቆ ማለት ንብዓት ህዝቢ ዝሕብስ ካብ ዕሸል ዕድሜና ጀሚርና ናይ ጣኒቆ ደርፊ ተስፋ እናሰነቕና ብናይ ጣኒቆ ደርፊ ድማ ፅቡቕ ነገር እናተመነና ዝመፀና ጣኒቆ ድማ ኣብ ልቢ ብዙሓት ህዝቢ ዝሓደረ ደራፋይ ማለት እዩ። ካብ ናይ ኤርትራውያን ደረፍቲ ክነልዕል ከለና ድማ ጣኒቆ ኣብ ቀዳማይ ደረጃ ካብቶም ኣለዉ ዝበሃሉ ኣብ ቅድሚት ዝስራዕ ደራፋይ እዩ ማለት እዩ። ጣኒቆ ሓውና ኣብ ሰዓት ዘድልዮ ድማ ማይ ፀሎት እዩ ዘድልዮ ክብል ሓውና ዲቁ ተዛሪቡ ነይሩ ማለት እዩ። እሙን እውን ከምቲ ዝፍለጥ እዚ ናይ ጣኒቆ ሓውና ናይ ሰጣዊ ደራፋይ ጣኒቆ ድማ ማይ ፀሎት ክፍታሕ ከም ዝኽእል ብቐሊሉ እውን ማይ ፀሎት ክፍታሕ ዝኽእል ዝብል ብዙሓት ሰባት ርእሶም እናሃቡ ይርከቡ ማለት እዩ። ሓውና ጣኒቆ እውን ብቐረባ ዘለኹም ብፍላይ ምስኡ ዘለኹም ድማ ንሓውና ጣኒቆ ማይ ፀሎት ክተወስድዎ ይግባእ ማለት እዩ። ፀሎት ማይ ፀሎት ድማ ሓውና ጣኒቆ ድማ ናይ ፈውሲ ኢልና እንተደኣ ደምዲምናዮ ኮይና እዚ ብሕክምና ክመሓሽ ኣይኽእልን። ምክንያቱ ናይ ፈውሲ እንተደኣ ኮይኑ ብማይ ፀሎት ብናይ ሃይማኖት ኣቦታትና ብዩ ክፍታሕ ዝኽእል ማለት እዩ። ሓውና ጣኒቆ ድማ ካብዚ ዘለዎ ሕማቕ ሓሳረ መከራ ካብቲ ዘለዎ ሕማም ወፂኡ ፅቡቕ ኮይኑ ካብቲ ተፈዊሱ ዘሎ ድማ ወፂኡ ናብ ፅቡቕ ክምለስ ተስፋ ንገብር ማለት እዩ። ከምኡ ድማ ብዛዕባ ሓውና ጣኒቆ እውን ዝበሃል ዝነበረ ገለ ናይ ኩላሊት ሕማም ኣጋጢሞ ከምኡ እውን ካልኦት ከበድቲ ሕማማት ኣብ ልዕሊ ነብሱ ኣጋጢሙ ዝበሃል ዝነበረ ድማ ኣብ ሓቂ ዝረሓቐ እዩ ማለት እዩ። ሓውና ጣኒቆ ብፈውሲ ደቂ ኣንስትዮ እዩ ተፈዊሱ ብመስተ ክኾን ይኽእል ብምግቢ ክኾን ይኽእል ብገለ መድሓኒታት ድማ ንስነጣዊ ደራፋይ ጣኒቆ ፈዊሰኖ ኣለዋ ማለት እዩ። እታ ዝፈወሰቶ ሰብ ድማ ሞይታ ክበሃል ተሰሚዑ ነይሩ። እዚ እኳ ሓቂ ይኹን ሓሶት እስካብ ሕዚ ዝተረጋገፀ ነገር የለን ማለት እዩ። ንሓውና ጣኒቆ ድማ ምሕረት እናተመነና እቶም ቤተሰቡ ብጎኑ ዘለዉ ድማ ንሓውና ጣኒቆ ብርቱዕ ማለት እዩ ብቅልጡፍ ናብ ሕክምና እንተይኮነስ ናብ ማይ ፀሎት ወሲዶም ማለት እዩ። እቲ ኣብ ነብሱ ዘሎ ማሰይቲ ኣብ ነብሱ ዘሎ ጥቕዓት ድማ ተገንዚቦም ናብ ማይ ፀሎት ድዩ ዘድሊ ወይስ ሕክምና እዩ ክፍታሕ ዝኽእል ብዝብል ድማ ኣነፃፂሮም ብቅልጡፍ ክስጉምቲ ክወስድዎ ይግባእ። ምክንያቱ ሓውና ጣኒቆ ኣብ ኤርትራ እውን ብዙሓት ፍውስ ዝበሃላ ማይ ፀሎታት ኣለዋ እየን። ከምኡ እውን ኣብ ኢትዮጵያ እውን ብተመሳሳሊ ካብ ኢትዮጵያ ወፃኢ እውን ኣብ ዝተፈላለዩ ሃገራት ድማ ብጣዕሚ ኣዝዮም ፍቱናት ዝበሃሉ ማይ ፀሎታት ኣለዉ ማለት እዩ። ናብኣቶም ድማ ክኸይድ ንላቦ ንሎሚ ናባኹም ኣቢልና ዝነበርና እዚ ትከታተሎ ዝፀናሕኩም ይመስል ነይሩ። ኣብ ቀፃሊ ብካሊእ ትሕዝቶ ክሳብ ንራኸብ ሰናይ ንዓኹም እናበልና በዚ ኣጋጣሚ ድማ ንሓውና ስነጣዊ ጣኒቆ ኣብቲ ጎፈወንድሚ ድማ ኣትኹም ድማ ነዚ ሓውና ደራፋይ ክትሕግዝዎ ይግባእ። እምበኣር ዝኸበርኩም ሰማዕትና ድምፃዊ ጣኒቆ ማለት እዩ። ኣብ ሰዓት እዚ ድማ ጎፈወንድሚ ተኸፊቱ ስለ ዘሎ ክትሕግዙ ትኽእሉ ኣሕዋትና ድማ ብዝከኣለኩም ናብቲ ጎፈወንድሚ ከይድኩም ክተእትውሉ ይግባእ። ጎፈወንድሚ ድማ ክትኣትዉ ዘይትኽእሉ ብካሽ ዘለኩም ብገለገለ ዘለኩም ድማ ቴሌፎን ናይ ጣኒቆ ሓውና ኣሎ ማለት እዩ። ብኡ ደዊልኩም ድማ ግዜ ስለዘይብሎም ፍጥን ኢልኩም ክተእትውሎም ይግባእ ማለት እዩ። ስለዚ ኩላትና ዜጋውነት ሓላፍነትና ንዋፃእ ማለት እዩ። እምበኣር ዝኸበርኩም ሰማዕትና ንሎሚ ናባኹም ኣቢልና ዝነበርና ብዛዕባ ሓውና ጣኒቆ ንሎሚ እዚ ዝመስል ነይሩ ማለት እዩ። ንሓውና ጣኒቆ ድማ ምሕረት የወርደሉ ናብቲ ንቡር ዝኾነ ናይ ስነ ጥበብ ስራሕቱ ናብቲ ናይ ቀደም ሓይሉ ፓወሩ ተመሊሱ ብፅቡቅ ክንሪኦ ስለ ዝንደሊ
ንሓውና ጣኒቆ ድማ ሰናይ ትምኒትና ንገልጽ ማለት እዩ ምሕረት የወርደሉ እናበልና ንሎሚ ናብኹም ዘቢልና ዝነበርና ሓበሬታ እዚ ትከታተሎ ዝፀናሕኩም ይመስል ነይሩ። ሰናይ እዩ።